ኣቦይ ሽንቲ ኣብ ካሻ ሸይኖም በዓል ኣቦይ ሽንቲ ሸይንዎ ኣብኣ ደቂሶም ዝሓድሩ እዮም። በዓል ኣቦይ ሕጂ ኣብ ዓዲ ዃላ ዝከደ ኣቦይ ሰለስተ ቅነ ኣርባዕተ ቅነ ወርሒ ዝገብር ኣብኡ ስዋ ክሰቲ። ሽንቲ ናይ በዓል ኣቦይ እንዳተጠንሰው ዝዓበይዎ እዞም ናይ ዓዲ ዃላ እንታይ እሞ ክስታይ ኣለዎም በዓል ዓዲ ዃላ ደኣ። ናትካ ከ ኣበይ እያ እታ ዓዲ ኣፈወርቂ? ናትካ ዓዲ ኣበይ እያ? ናተይ ደኣ ትምዛ ቅናፍና ዓሳብሪ። እሶም ከ ከመይ እዮም? ንሳቶም መሻክን እዮም። ሓደ እንድሕር ሓሪኖም ወዳእቲ እዮም። ሓቂ ዘረባ ጨካናት እዮም። ጨካናት እዮም። ዋላ ስነ ኣእምራውሲ ኣብቲ ከባቢ ሕጂ በዓል ቅናፍና ዝበሃል ኣሎ። በቃ ስጋብ ለይቲ ሎሚ ብሕጊ እንዳባ እዮም ዝኸዱ። በዓል ኦኦ ዝበሃል ኣሎ፣ ብሕጊ እንዳባ እዮም ዝኸዱ። ኩሎም እቶም ሕብረተሰብ ጭካነ ኣለዎም። ቁሩብ ትርር ዝበሉ እዮም። ማለትሲ ጽቕጥ በሃልቲ እዮም እቶም ህዝቢ። ድሕር ደኣ ዝኾነ ነገር ግን ካእተኛ ከዓ የእትውን እዮም። ምጻእተኛ ገለመለ ገለመለ ቀደም እዮም የእትዉ ነይሮም እምበር፣ ምጻእተኛ ገለመለ መዓት እዮም ክጸልኡ። ከምኡ ሕጂ እቲ ኣመንዝራ ኣብ ትምዛእ ኣመንዝራ ተጸላኢ እዩ። እዚ ዋላ ስርቂ እንድሕር ሰሪቑ ሕጂ ሓደ ብምሉኦም እዮም ዝፍንፍንዎ እቲ ከባቢ። ስርቂ እንድሕር ሰሪቑ ብምሉኦም በቃ ኣለዉ። ሕጂ ጉንሒ ገለመለ ዝሰርቁ ገለመለ እቲ ሕብረተሰብ ፈንፋኒ ኣብ ስርቂ ኩሉ ከዓ ለይቲ ከዓ ዝወፍር ናብ ስራሕ ከዓ ቀንዲ ነገር። ሕጂ ንሕና ትምዛእሲ ንስገለ ሓፂን ተድረርን ማዕረ እንዲና፣ ዋላ ሓንቲ ዘፍሊ ባህሊ ይብልና። ኩላህና ንፋለጥ ኢና፣ ኩላህና ነብልና። እቶም ቴድረር ኣብ ኩሎ ጉዛይ፣ እቶም ገለ ሓፂን በቃ ፍሉጣት ኢና ንሕና። እቲ ከባቢ ፍሉጥ ኢና ስራሕ። ስራሕ ክነግረካ። ጊደይ ዝበሃል ኣውቲስታ ነይሩ። ተሓቲቱ ብዛዕባ ትምዛኣ ክገርመኩም ሲ፣ ባእ፣ ትምዛኣ እዛ ኩላ ቆልዑ መንደፈራ ብእኽሊ ትምዛእ ዓብዮም ይብል። ሕጂ ንሱ እታ ማኪኑ ኣብኡ እንድዩ ዝፅዕን ነይሩ። ካልኣይቲ ማኪና ገዚእላ ነታ ማኪና። በቃ ካልኣይቲ ማኪና። እዚ ኩሉ መንደፈራሲ ኢሉ። እዚ ኩሉ ከባቢ መንደፈራ ትምዛእ ተዘይህሉ ምመተ ነይሩ እዩ ዝብል። ብጣዕሚ እኽሊ ዘእትዉ እቶም ዓዲ መዓት እዮም። እኽሊ መሸላ ገለመለ ገለመለ መዓት እዮም። እዚ ኩሉ መንደፈራ ዝዓበየ ቆልዓ፣ እዛ ኩላ መንደፈራ ዝዓበየት ብእኽሊ ትምዛእ ዓብያ። ብእኽሊ ትምዛእ። ኣነ ጃረ ኣይኮንኩን ዘለኹ። እታ ማኪና ተፃዒና ክትከይድ ከላ እኽሊ ከምዚ እናበለት እያ ትኸይድ ኣብቲ ዓቐበት። ከምዚኣ እናበለት እያ ትኸይድ። ከምዚኣ እናበለት እያ ትኸይድ። ሕጂ እዛ ትምዛእ ተዘይሉ ቆልዓ መንደፈራ ኣይምዓበየን ይብል። እቲ ሶርስ ካብኡ እዩ ዝመፅእ፣ እቲ መግቢ ገለ ብምሉኡስ ካብ ትምዛእ እዩ ዝመፅእ ትብል ኣለኻ። መግብስ ካብኡ እዩ ዝመፅእ፣ እቲ እወ፣ በቃ ኣነ ሕሱርካ እየ ዘለኹ። ካብ ትምዛእ ይብለካ ኣለኹ። እታ ማኪና እዚ ቀዳም ቀዳም፣ ቀዳም ቀዳም እታ ማኪና ከምዚ እናበለት እያ ትድይብ። በቃ ብእኽሊ። ሕሱርካ እየ በቃ። ግደይ እዚ ተሓቲቱ። ኣነ ይብለካ ኣለኹ ግደይ፣ ካልኣይቲ ኣውቶቡስ ገዚኤላ። እማ እንጀራ እያ ኣብ ትምዛእ ዓብያ ይብል። ካልኣይ ነገር ከ እንታይ ይብል መሰለካ? ብቕንዕናሲ እዚ ህዝቢ መንደፈራ ትምዛእ ተዘይህሉስ ምፀነተ ይብል። ሓቂ እዩ። ምፀነተ ይብል። እቲ ህዝቢ ክሳብ 10 ካሻ፣ 20 ካሻ፣ 30 ካሻ ስቕ ኢሉ ንመንደፈራ እዩ ዘጉዕዞ። እስኪ በቃ ናብ መንደፈራ እስኪ ንኺድ። ብዛዕባ መንደፈራ ከ ብምንታይ ትገልጾ መንደፈራ? መንደፈራ ምንታይ ትገልጾ? መንደፈራ እንታ ኸላ መንደፈራ ዓዲ ዃላ ኢልካ ዶ? እቶም ከተማታት መንደፈራ ዓዲ ዃላ እሞ ኣብ ከተማ እኮ ጥዑይ የለን። ዋ፣ እንታይ ዶ ከተማ ጥዑይ ሰብ ኣሎ እዩ? ወይ ደኣ ትጸሉና ካይጸሉና እምበረ። ስምዑ እስኪ፣ እዚ ኩሉ ቆልዓ ደቀ ምሓረ ብእኽሊ ሃዘሞ እዩ፣ እዚ ኩሉ ቆልዓ ዓዲ ቀይሕ ብእኽሊ ሃዘሞ እዩ እኳ ዝዓቢ። እንታይ ዶ እቶም ከተማታት እንታይ ደለዎም? ኣቦታትና እውን ዝከዱ ሰሙን ይገብሩ። ከተማ ፋልሶ እያ ኩላ። ፋልሶ ንፋልሶ እያ ከተማ። ኣብ ከባቢና ከዓ ዝሃብተሙ እንድሕር ደኣ ካብቲ ዞባ ደቡብ ምሉእ ሃብታማት ተልካ ዓላ እዮም። ዓላ ከም ዓላ ሃብታም የለን። ከም ዓላ ማለት ሕርሻኦም ንእሽቶ እዩ። ኣራንሺ ብኡ ዘሎ፣ ማንጎ፣ እዚ መንደሪን ብኡ ዘሎ ከም ዓላ ሃብታማት ከዓ የለን። በቃ ንሶም ጽፉፋት ጨዋታት እዮም። ከም ዓላ ከዓ ሃብታም የለን። ኣነ ብቕንዕና፣ ኣነሲ በቃ እቲ ሕብረተሰብ ድሒሩ እዚ ናይ እኽሊ ሰሪያልስ ወይ ከዓ ሰሪያልስ ዝበሃል ብእንግሊዝ፣ እዚ ናይ እኻል ከዓ ኣበይ ከም በዓል ሃዘሞ፣ ትምዝኣ፣ እዞም ቆላ፣ እዚኦም ዳጉሻ፣ ገለመለ፣ ጣፍ፣ ዕፉን መሊእዎም እዩ። ባይዘወይ እዛ ኩላ ቆልዓ ከተማ በዚ ገጠራት እያ ትዓቢ ነበረት። ኣነ እዛ ኩላ ኣብዚ ትጃሃር ዘላ ወዲ ምንዱፍ ዶ፣ ወዲ ዕንዱፍ ዶ፣ ወዲ ገለ ዶ ትብል በታ ናይ ደቂ ሃገረሰብ ትዓቢ ቆልዓ እያ። በቃ ዋላ ሓንቲ ካልእ ትንፋስ ዝበሃል፣ ሕጂ ደቂ ምሓረ ትበሃል ዓዲ ትንፋስ ዝበሃል የብሎም እዞም ዓዲ ቀይሕ። ትንፋስ፣ ንኣየን ትንፋስ ዝበሃሎም ብእኽሊ ሃዘሞ እዮም ዝዓብዩ። ዓዲ ቀይሕ። እዋ፣ ዓዲ ቀይሕ እዞም ሰገነይቲ እኮ ሓቂ ዘረባ፣ እቶም ሰገነይቲ ባሕሪ ስለ ዝብሉ፣ በዓል ሰገነይቲ ጥሪት ኣለዎም፣ ከብቲ ኣለዎም፣ ባሕርን ገለመለን እንዳበሉ እዮም ዝመላለሱ። ሃብታማት እዮም ንሳቶም፣ ዕፉን ከ ኣለዎም፣ ዕፉን ኣለዎም። እዛ ደቀምሓረን ዓዲ ቀይሕን ግን ብእኽሊ ሃዞም እያ ትዓቢ። ኣነ ብቕንዕና እየ ዝብለካ ዘለኹ፣ ብቕንዕና። እምበር ዋላ ሓንቲ የብሎም ኢልካ። ዓዲ ቀይሕ ዋላ ሓንቲ የብሎም ኢልካ በቃ። የብሎምን ዋላ ሓንቲ። ኣብዚ መፅያ ትጃሃር ዓዲ ቀይሕ ገለመለ ትብል፣ ብእኽሊ ሃዘሞን ሰዓበይት እያ ከምኡ ትብል። ብእግሪ ሃዘሞን እዮም ተተ ዝብሉ እቶም ቆልዑት። ኣዲኦም ዘይፀባው ፀባ ዘይብላ ተኮይና ጣፍ ሃዘሞ ብልዕ ዝሰበሉ ታተ ይብሉ እቶም ቆልዑት። በቃ ሕጂ ብዚ መፂኦም ንዓና እንታይ ይገብሩና? ኣብዚ በቃ ካሊእ ይዛረቡ። ታተ ይብሉ ይብለካ ኣለኹ። በቃ ታዲኦም ፀባ ዘይብላ ወይ ሕምምቲ እንተኢላ ከምዚኣ ገይሮም ጣፍ እንጀራ ሃዘሞ ለኽፍ ከብሉ ከለዉ ታተ ይጅምሩ። እሞ እንታይ ይመስልካ እቲ ቆልዓ ዓዲ ቀይሕ እኮ ካብ ሃዘሞ ዝመፀ፣ ካብቲ ከባቢ ስለ ዝመፀ ሲ ወዲ እቲ ከባቢ እዩ። ከተማስ እሱ ባዕሉ እዩ። ጽናሕ እሞ ጀራጅን ኣሎ ትበል ስልካ ኣብዚኣ ናይ በዓል ምናሕ ኣብዚኣ ናይ በዓል ከባቢ ዘላ ሓደ ክልተ እንታይ ሰብኣይ ዘየድራ ጀራጅን ዲኻ ከምኡ ትብል ዘለኻ? ዓረብ ዋላ እኮ መዓት ተኣሽሙ እዩ ዘለዎም ጀራዲን። እወ ሃብታማት ጽናሕ ክነግረካ እየ። ናይ ብቕንዕና ሃብታም ኣነ ክገርመካ ሃብታማት ኣለዉ። ብጥሪት ብሓውቲ እዞም ከባቢ ሰገነይቲ ብዕፉን ላዕልን ባሕርን ስለ ዝብሉ ተን ከብቲ ክልተ ወቕቲ ስለ ዝሪኣ ቱሴረን መጻ ቱሴረን ዝኸዛ ከብቲ ኣለዎም። ክሳብ በዓል ዓረት መረት መረታ ሰበነ እዚኦም ከብቲ ኣለዎም ደሓን እዮም። ሃዘሞ ብእኽሊ ኣዝዮም ብዕኩማ ሒሎ ዝበሃል ኣሎ፣ ዓማል ዝበሃል ኣሎ፣ ጻዕዳ መሸላ እዚኦም በቃ ጣፍ እዚኦም ኩሎም እዞም ናይ ሃዘሞ እዮም። ጥሪት ከ ኣለዎም፣ ኣጣል ሓውቲ ዓቕሞም ኣለዎም። እዚኦም ሃብታማት እዮም ይብለካ ኣለኹ። ቆልዓ ዓዲ ቀይሕ ኣዲኡ ሕምምቲ እንተኾይና ወይ ከዓ ጸባ ዘይብላ እንተኾይና ጣፍ ሃዘሞ ኣብልዕዎ እዮም ዝብሉ። በቃ ጣፍ ሃዘሞ ኣብልዕ ዘበለ ታተ ይጅምሩ። ታተ ይጅምሩ። ኣብ ዓዲ ቀይሕ እቶም መንእሰያት ክትሪኦም ከለኻ ደሓን እዮም። ከምዚ ናይ ኣርታ ኣርቲ ጥበባውያን ዋላ እውን ስፖርት ገለመለ ደሓን እዮም። እቶም ከባቢ ሕጂ ኮርሶ ገለመለ ዋላ ይሪኦም ነይረ። ሓቂ ዘረባ ጥንክር ዝበሉ እዮም። እዞም ደቂ ምሓረ ኣለዉ ከዓ ማይ ማየ እዮም። ደቂ ምሓረ ሕጂ መንእሰይ መራ ደቂ ምሓረ ተሪኻ ማይ ማየ እዩ። ዋላ ሓንቲ ቁም ነገር የብሉን መንእሰይ ደቂ ምሓረ። ልኻይ ብኸሎ ልኻይ ልኻይ። እወ ኣብ ኣላ እንዳ ብሓበሽ ባሽኮቲ ኣብ እንዳ ብሓበሽ እንዳ ኣይራ ትበሃል ኣላ ባሽኮቲ ብሓይ በሊዖም ልኻይ እዮም። ክጠርጡ ከዓ መዓት እዮም። ክጠርጡ ቆልዓ ደቂ ምሓረ ክጠርጥ መዓት እዩ። ቆልዓ ደቂ ምሓረ ክጠርጥ ግን ሕያወት እዮም። ክኣገርመካ ክሓሉ መዓት እዮም። ሕያወት እዮም ግን ክጠርጡ ከዓ መዓት እዮም። ኩዕሶ ክፃወቱ ከለዉ ሪኦም ጣጥ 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 ይብሉ ኩዕሶ ክቆልዑ ከለዉ። ድባርዋ እንታይ እያ ዘይትስማዕ ኣብዚ ሶሻል ሚድያ? ድባርዋ መዓት ጠንቋሎ እዮም ዘለዉ። ንሶም ከዓ ብጥንቁልና እዮም ዝናበሩ። ጠንቋሎ ዘለዋ እቲ ዓዲ ጠንቋሎም ድባርዋ ዘለዋ ጠንቋሎ ጠንቋሎም ድባርዋ ዘለዉ ይኻለ ይፀበቅ ኣበ ሳምሶናይት ሕዙ እዛ ናይ ፅሕፈት ካብ ቤት ፍርዲ እዮም ዝብሉ። ይግበሩ ይግበሩ ቤት ፍርዲ ሕጊ ክብሉ መዓት እዮም። ጠንቋሎም ዘለዋ ትርኢት የለ። ብጥንቆላ እዮም ዝነበሩ ንሶም ከዓ። ብጥንቆላ እዮም ይብለካ ኣለኹ። ኣነ እዚ ሕተተኒ ኩላ ስለ ዝረገፅኳ በዓል ተማጅላ ዝበሃል ዓዲ ኣሎ ቁሩብ ናይ ጀራጅል ዓዲ። መፀጋ ዓድታት ዳን ዓድታት ይሓቱን እዮም ዘለዉ ነና ዓዶም። ፅናሕ ፅናሕ ክነግረካ። ፅናሕ እሞኒ እቶም ድባርባ ምንታይ ካይኩርዩ እቶም ድባርባ ካይኩርዩ በዓል ተማጅላ በዓል ቃቅብዳ በዓል ንላዕሊ ገፅካ ውፅእ ምስ በላ ዓድታት ኣለዋ ናይ ጀራጅን ናይ ሓቂ ዘረባ ንሰን ዘይከሓድን ጀራጅን ይሰርሑ ኣጣልካ ኣለዎ። በቃ ሃብቲ ህብቲ ደሓን እዮም። እቶም ማእከል ድባርባ ምስ መፅኻ ግን ብምሉኦም ኣብኡ ዘለዉ ጠንቋሎ ኣብኡ ዘለዉ ኣብ ድባርባ ዘለዉ ጠንቋላይ ነብሲ ወከፍ ዛዕጎል እያ ትሽርሽር ተድራቡ። ኣብቲ ሓንቲ ዳብያ ገንዘብ ካብ ወፃኢ ከትረፍ እዮም ኣብኡ ከይዶም ጥንቆላ ዝገብሩ። እዚ ኣነ እቲ ሕብረተሰብ ኣብ ውሽጢ እያ ነይረ፣ እዛ ኤርትራስ ኣብ ውሽጢ እያ ነይረ ክገርመካ። እዚኦም በዓል መን ሽሙ ካለ ብሱል መናባብሮ ዘለዎም ከ እዞም በዓል ሻኻ ወዲ ብስራት በዓል እዚኦም ናብዚኦም እዚኦም መን ሽሙ ቁሩብተይ ደኣ ኮታ ገለገለ ኣብሉ እምበረይ መናባብሮም ከ ብሱል ዝረኣኹም ከ እዞም ውሕጫሓ ገለመለ መናባብሮም ብሱል ማለትሲ ሕፅር ዝበለ ፅቡቕ መናባብሮ ዝነብሩ። ጉሕጫዓ እንታይ ይበሃል እቲ ዓዲ? እዞም ጉሕጫዓ እዚኦም ካብ ሻኻ ወዲ ብስራት ንምዕራብ ገጾም ኣለዉ ዓድታት ኣብኣ ኸዓ ሓደ ቁሩብ ግዜ ገይረ ነይረ። መናባብሮም ጽብብ ኢሉ እንዲ ብዙሕ ኣይግፋሕፋሕ ይብሉን እዮም። ዋላ ደቆም ከዓ እዚ ባላንስ እንታይ ትባ እዚ ውጥን ስድራ ቤት ኣለዎም ንሳቶም። ውጥን ስድራ ቤት ቆልዑት ክጸልኡ መዓት እዮም። እቶም ቆልዑቶም ግን ዘዕበይዎም በቃ እኹላት ጽፉፋት ቆልዑት የዕብዩ ርእየ ነይረ። በቃ ክልተ ሰለስተ ቆልዓ እንታይ ክንገብሮም ይብሉኻ ቆልዑት ብዙሕ ኣይፈትዉን እዮም ንሶም። መናባብሮም ጽፉፍ ኣብኣ ኸዓ ርእየ ነይረ። ኣብዚ በዓል ዓረዛ ገለመለ ዝበሃል ኣሎ፣ ኩሉ ባርያ እዩ እቲ ዓረዛ ዘሎ ሰብ። ባርያ በራዩ እዮም። ኣብ ዓረዛ ዘሎ ሰብ ካ ጥዑይ ሰብ የለን ገርመካ። ሓንጎሎም ካ ጥዑይ ኣይኮኑን እቶም ዓረዛ። ዓረዛ ሕጂ ሓንጎሎም ወዲ ዓረዛ ትብል ካብኡ እያ ማለት እዩ። እወ፣ እዞም ዓረዛ ሓንጎሎም ጥዑይ ኣይኮነን። ኩሎም ኔጋቲቭ እዩ እቲ ሓንጎሎም። እንደ ዓሶ ግድልዎ ኮይኑ ሲ ኩሉ ኔጋቲቭ እዩ ርእሶም እቶም ዓረዛ ኸዓ። ናይ ብሓቂ ክንደይ ፐርሰንተጅ? እዋ፣ ኣነ ደሓን ከምኡ ኣይትብሉና። ኣኽራን ዝበሃሉ ኮሎጉዛይት ዓረዛ ዝበሃሉ ዘለዉ መሳሰል እዮም። ርእሶም ጥዑይ ኣይኮነን፣ ዓሶ ኣለዎም። ኣኽራን ዝበሃሉ ዓዲ ኣለዉ። ዓሶ ኣብኣ 2 ዓመት ገይረ ነይረ፣ ማእቶት ገለመለ በዚ ኣኽራን። ዓሶ ድዩ ዝሕዞም እንታይ ከም ዝሓዘቶም ቆልዑትካ ገይኖ ኣለዎም ብምልኦም እቶም መንእሰያት ገለመለ። ዓረዛን ቆልዑት ኣኽራን።